سلام كبرات تخاتلتي داسنا تي في نحجي استدلوا علاتها وزيناتات بزعباتهم وق تግራይ ተሳቲፎም ዝተባሃለ ወተሃደራት ሶማል ዝወጽ ሓበሬታ በዛዕባ ዓመጽ ሮይተርስ ዘውጽኦ ሓድሽ ዜና በዛዕባ ጀነራል ጻድቃን ኒውዮርክ ታይምስ ዝበለቶ ሚኒስተር ወጻኢ ጉዳያት ብሪጣንያ በዛዕባ ትግራይን አብን ዝሃቦ መልሲ ግብጽ ያብ ሕግታት መኸንሻብ ደቂ ኣንስትዮ ሕዳስታት ምግባራን ካልእን ዝደስስ ዜናታት ሒዘልኩም መጽለኹ ኣብዛ ቻነል ድማ ናይ ወትር ተኸታተልተነ ምዃን ሰብስክራይብ ክትገብሩ ብኽብሪ ይዕድመኩም ኣብዚ ሓለፈ ቀረባ መዓልታት ዝተፈላልያ ማዕከና ዜና ሰራዊት ሶማል ኣብቲ ኣብ ትግራይ ዝካየድ ዘሎ ውግእ ተሳቲፎም ዝብል ጸብጻባት ድሕሪ ምዝርግሕን ሕጂ እውን ደጊሙ ሓንቲ ኣሶሺየትድ ፕሬስ እትበሃል ማዕከን ዜና ነዚ ጉዳይ ኣቓልቦ ሂባ ጸብጻብ ዘርጊሓትሉ እያ ዘላ እታ ማዕከን ኣብቲ ዘርጊሓቶ ዘላ ጸብጻብ ቅድሚ ሕጂ ብዙሕ ተረኣዩ ብዘይፈለጥ መልክዕ ሶማላውያን ኣዴታት ኣብ ከተማ መቃዲሾ ከምኡ ድማ ካልኦት ከተማታት ሰላማዊ ሰልፊ ከካይዳን ከለዋ ደቅና ኣበይ ኣለዉ ዝብል ሕቶ ከዓ ናብ መንግስቲ ኣቕሪበን ከም ዘለዋ ያገሊጻ እታ ማዕከን ከአበተ ወሳኺ ምስ ሓንቲ ካፕተን ምእንቲ ደቀን ሰላማዊ ሰልፊ ዝወጻ ኣንስቲ ቃለ መሕተት ከም ዝገበረት ብዛዕባቴን ወተሃደራዊ ተዕሊም ናብ ኤርትራ ኸይዱ ዝተባሃለ ወዳ ኣማና ተሻቂላ ከም ዘላ ኣብ ዝቐረባ ካብ ሰምዓቶ ሓበሬታ ከዓ ደቅና ናብ መቐለም ተወሲዶም ብምባል ሃልዋት ወዳ ተሓተት ከም ዘላያ ነዛ ማዕከን ዝሓበረት ነዚ ጉዳይ ኣመልኪቱ ከዓ ሓደ ቅድሚ ሕጂ ኣብ ሃገራዊ ድሕነት እተሃገር በዓል ስልጣን ዝነበረ እስማዒል ዳሂር ዑስማን ኣብ ዝሃቦ መግለጺ እዞም ነተዕሊም ኢሎም ዝኸዱ ወተሃደራት እቲ ተዕሊሞም ከምቲ ዝተባሃለ እንድሕር ኮይኑ ድሮ ካብ ሶማል ካብ ዝኸዱ ዓመት ገይሮም ዘለዉ ብምዃኖም እቲ ተዕሊም ካብ ዝውዳእ ብዙሕ ኣዋሪሕ ገይሩ እዩ ዘሎ ክሳብ ሕጂ ግና ናብ ሃገሮም ዘይምላሶም መልሲ ዘድልዮ ሕቶይ ብምባል ተዛሪቡ ነዚ ጉዳይ ኣመልኪቱ ከዓ መንግስቲ ሶማል ወላውን ነቲ ዜና ካብ ሓቂ ዝረሓቐ ኢሉ እንተነፀጎ ክሳብ ሕጂ ግና ስድራ ቤታት ምስ ደቆም ክራኸቡ ኣይከኣሉን እዮም ዘለዉ ትማሊ ኣብ ዝነበረ ዜናታት ዝተፈላልያ ማዕከናት ዜና ዓለም ከምኡ ድማ ናይ ውድብ ሕብራት ሃገራት ሰብ መዚ ኣብቲ ኣብ ክልል ትግራይ ዝካየድ ዘሎ ኩናት ደቂ ኣንስትዮ ጾታዊ ዓመጽ ይወርደን ከም ዘሎ ዝገልጽ ጸብጻባት በጽሒዎም ከም ዘሎ ተገሊጹ ነይሩ ሕጂ ድማ ነዚ ጉዳይ ኣመልኪታ ማዕከን ዜና ሮይተርስ ዘርጊሓቶ ዘላ ጸብጻብ ከም ዘነጽሮ ኣብ ማዓስከር ስደተኛታት ሓመዳይት ምስ ሓንቲ ካብ ትግራይ ተሰዲዳ ዝመጸት ጓል 25 ዓመት መንእሰይ ኣብ ዝገበረቶ ቃለ ምሕትት ህይወታ ከተድሕን ናብ ሱዳን ተምርሓሉ ኣብ ዝነበረት ግዜ ሓደ ናይ ሰራዊት ኢትዮጵያ ወተሃደራዊ ክዳን ዝተኸደነ ወተሃደር ክቐትለከ ወይ ክዕምፀከ ኢሉ ኣፈራሪሑ ከም ዝዓመጻ ክትገልጽ እንከላ ኣብቲ ማዓስከር ስደተኛታት ድማ በገዛእ ፍቃዱ ሓኪም ኮይኑ ዝሰርሕ ዘሎ በዓል ሞያ እታ ጓል 25 ዓመት ስደተኛ መጀመርያ ናብቲ ማዓስከር እተው መስበለት ናብኡ ከም ዝመጸት መከላኸሊ ጥንስን ብጾታዊ ርክብ ዝመሓላለፉ ሕማማትን ከም ዝሃባ ይገሊጹ ብጀካ እዚኣ ድማ ሓንቲ ካልእ ስደተኛ መን ምዃኖም ክተለልዮም ዘይከኣለት ምልሻታት ከም ዝዓመጽዋ ክትገልጽ እንከላ ማዕከን ዜና ሮይተርስ ከዓ ብዛዕባ እዚ ጉዳይ ንምሕዳር ክልል ኣምሓራ ኣብ ዝሓተተሉ ግዜ ወሃቢ ቃል ናይቲ ምምሕዳር ብዛዕባቲ ዓመጽ ዝኾነ ይኹን ኣፍልጦ ከም ዘይብሎም ከም ዝመለሱላ ያዛ ማዕከን ጸብጺባ ትርከብ ኣብ ካልእ ጸብጻብ ድማ ኣሜሪካዊት ማዕከን ዜና ኒውዮርክ ታይምስ ብዛዕባቲ ሕጂ ኣብ ትግራይ ዘሎ ውግእ ኣመልኪታ ኣብ ዘርግሓቶ ሓበሬታ ክልተ ብቃልዕ ክዛረቡ ዘይተፈቕዶም ምዕራባውያን ሰብ መዚ ከምኡ ድማ ሓደ ምስ ሕወሓት ዘሎ በዓል መዚ ከም ዝሓበርዋ እንድሕር ኮይኑ ኣብዚ እዋን ኣብቲ ሕወሓት ዝገብሮ ዘሎ ውግእ ወደ 66 ዓመት ናይ ቅድም ላዕለዋይ ወተሃደራዊ መራሒ ሰራዊት ፌደራል ዝነበረ ሌተናል ጀነራል ጻድቃን ገብረትንሳኤ ላዕለዋይ መራሒ ከም ዘሎ ያገሊጻ እዚ ከምዚ ኢሉ እንከሎ ከዓ ሚኒስተር ወጻኢ ጉዳያት ብሪጣንያ ዝኾነ ዶሚኒክ ራብ ንሓንቲ ፋይናንሻል ታይምስ እትበሃል ማዕከን ኣብ ዝሃቦ መግለጺ ቅድሚ እዚ ሕጂ ዘሎ ኩነታት ኢትዮጵያ ጽቡቕ ሽም ይጸኒሕዋ ግን ሕጂ ሽማ ይብለል እዩ ዘሎ እዚ ከዓ ዘጠራጥር ኣይኮነን ክትሃድመሉ እውን ኣይከኣልን እዩ ምስ ቀዳማይ ሚኒስተር ኣብ ኣሕመድ ከዘራርብ እየ ዝደሊ ዘለኹ ኣብዚ እዋን ግና መጀመርያ ቀንዲ ኣተኩረና ዘሎ ኣብ ሰብኣዊ ሓገዝ ኢሉ ክዛረብ እንከሎ ኣብ ወግዓዊ ናይ ትዊተር ሕሳቡ ለጢፉ ኣብ ዘሎ ጽሑፍ ድማ ንቐዳማይ ሚኒስተር ኣብ ኣሕመድ በቲ ምስኡ ዝገበሮ ኣብ ዘሎ ለበዳዊ ሕማም ምልውዋጥ ክሊማ ዓለምና ዞባዊ ፀጥታን ወፍርን ምዝራቡ ከመዝግኖ እንከሎ ብዛዕባ ጉዳይ ትግራይ ከዓ ሰብኣዊ ሓገዝ ኣብ ምቕራብ ከምኡ ድማ ዘላቐ ሰላም ክህሉ ምእንቲ ፖለቲካዊ ዘተ ክግበር ሃናጽ ዝኾነ ዝርብ ከም ዘካየድ እዩ ሓቢሩ ዝርከብ ትማሊ ኣብ ዝነበረ ዜናታት ሓንቲ ዘኢኮኖሚስት እትበሃል ማዕከን ዜና ብቐዳማይ ሚኒስተር ኣብ ኣሕመድ ዝምራሕ ዘሎ መንግስቲ ኢትዮጵያ ልክዕ ከምቲ ስርዓት ደርጊ ዝገበሮ ንጥሜት ከም ኣጽዋር ይጥቀመሉ ኣሎ ብምባል ነቲ ኣብዚ እዋን መንግስቲ ኢትዮጵያ ናብ ትግራይ ምእታው ከልኪልዎ ዘሎ ሰብኣዊ ረድኤት ኣመልኪታ ጽሒፋ ነይራ ሕጂ ከዓ ነዚ በዛ ማዕከን ዝተጻሕፈ መንግስቲ ኢትዮጵያ መልሲ ሂብሉ ዘሎ ኮይኑ ኣብቲ ኣውፂዎ ዘሎ መግለጺ ከዓ እታ ማዕከን ነዚ ሕጂ ዘሎ መንግስቲ ምስቲ ዝሓለፈ መንግስታት ምምሳላ ዘይቆኑዕ ከም ዝኾነ እዚ ሕጂ ዘሎ መንግስቲ
ኢትዮጵያ ኸኣን ኣብ ክልል ትግራይ ክሳብ ሕጂ ዘእተወ ሓገዛት ኣብ ጥቕሚ ከም ዝወዓለ እቲ ዝወስዶ ዘሎ ናይ ሕጊ ምኽባር ስርሒት ድማ ዋጋ ዘኽፍል እኳ እንተኾነ ግድን ክውሰድ ኣለዎ ኢሉ ከም ዝኣምን እቲ ጥሜት ከም ኣፅዋር ይጥቀመሉ ኣሎ ዝበሃል ከዓ ካብ ሓቂ ዝረሓቐ እዩ ብምባል መንግስቲ ኢትዮጵያ ነዛ ማዕከን ካብ ሓቂ ዝረሓቐ ጸብጻብ ዘርጊሓ ብምባል እዩ ኮኒንዋ ዝርከብ ኣብ ደቡባዊ ምብራቕ እንግሊዝ ኣብ ውሽጢ ሎሪ ዝዓይነታ ናይ ጽዕነት መኪና ሞይቶም ምስ ዝተረኽቡ 39 ቪየትናማውያን ስደተኛታት ብዝተሓዝ ዝተኸሰሱ 4 ውልቀ ሰባት ማእሰርቲ ተበይንዎም እቶም ስደተኛታት ኣዝዩ ብዝሕዝን ኩነታት ኣብ ውሽጢ ኮንተይነር እታ መኪና ብሕፅረት ኣየር ተዓፊኖም ከም ዝሞቱ ዝተረጋገፀ ኮይኑ ነቶም ስደተኛታት ኣብ ምስጋር ዓብ እጃም ነይርዎም ዝተባሃሉ ወዲ 41 ዓመት ሮናን ሃግስ ን20 ዓመታት ከምኡውን ወዲ 43 ዓመት ጆርጅ ኒካ ን27 ዓመታት ማእሰርቲ እዩ ተፈሪድዎም ዘሎ ካልኦት ክልተ መራሕቲ ናይታቶም ስደተኛታት ዝሞቱላ መኪና ድማ ብቕትለት እቶም ስደተኛታት ማእሰርቲ ከም ዝተፈርዶም ተፈሊጡሎ ወዲ 24 ዓመት ኤሞን ሃሪሰን እቶም ስደተኛታት ናብ ብሪጣንያ ቅድሚ ምጉዓዞም ናብ ዘብራግ ዝበሃል ወደ ቤልጅየም ከም ዘብጽሖም ቤት ፍርዲ ክገልጽ እንከሎ በዚ ከዓ ን18 ዓመታት ክእሰር ተወሲኑ ካልእ 13 ዓመታትን 4 ወርሕን ማእሰርቲ ዝተወሰኑ ወዲ 23 ዓመት ማውሪሲስ ሮቢንሰን ነታ ዓባይ ናይ ጽዕነት መኪና ተረኪቡ ምስ ከፈታ እቶም ስደተኛታት ሞይቶም ዝረኸበ እዩ ካልኦት 3 ኣባላት እቲ ጉጅለ ሰምሰርቲ እውን እቲ ዘይሕጋዊ ዝውውር ስደተኛታት ብምስላጥ ተኸሲሶም ማእሰርቲ ተበይንዎም ከም ዘሎ ተፈሊጡ ግብጽ ኣብ ምኽንሻብ ደቂ ኣንስትዮ ዝሳተፉ ውልቀ ሰባት ኣብ ዝቕፅዕሉ ሕጊ ምምሕያሽ ገይራ ብመሰረት እቲ ሓድሽ ሕጊ ነቲ ተግባር ዝፍጽሙ ሰባት ክሳብ 20 ዓመታት ማእሰርቲ ይክውሰነሎም ተባሂሉ ዘሎ ነቲ ጎዳኢ ልምዲ ንምትራፍ ብዝብል ኣብቲ ተግባር ንዝሳተፉ ኣካላት ዝብየን ግዜ ማእሰርቲ ክውስኽን ክጸድቕን ካቢነ ሚኒስትራት ግብጽ ውሳነ ይሕልፍ እዩ ዝርከብ ብመሰረት እቲ ውሳነ ከዓ እቲ ካቢነ ኣብ ምኽንሻብ ደቂ ኣንስትዮ መሳተፎም ዝተረጋገጸሎም ሰባት ክሳብ 20 ዓመታት ዝበጽሕ ዝለዓለ ማእሰርቲ ክጽበዮም እዩ ኣብታ ሃገር ኣብ ዓመተ 2016 ዝተገብረ ሓደ ዳህሳስ ከም ዘመልክቶ ካብ 15 ክሳብ 49 ዕድመ ካብ ዝርከባ ደቂ ኣንስትዮ ዳርጋ 900 ተኸንሺበን እየን እዚ ሃገር ኣብ 2008 ምኽንሻብ ደቂ ኣንስትዮ ክቋረጽ ከም ዘለዎ ውሳነ የሕሊፋ እኳ እንተነበረት ክሳብ ሕጂ ግና ብሕቡእ እቲ ተግባር ይቕጽል እዩ ዘሎ ነዚ ኣመልኪተን ከዓ ተጣበቕቲ መሰላት ደቂ ኣንስትዮ ዝኾነ ትካላት እቲ ሕጊ ምኽንሻብ ኣብ ግብሪ ንምውዓሉ ጸገም ከም ዘሎ እየን ዘመልክታ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም